أنا بزح قل زين قلعت كأقويتا يسوع يباركن تبارك زمن كن يبارك أملاخ ممليسو يبارككم هسانا تابايم تسو أي تخلكل وميلو قويتا يسوع بارك ومي كلكم قويتا يسوع يبارككم سخاتكم لومي كم زيت صباح حوارياتن نبياتن ممهرانن باستراتن يخم عب نجر بأخم غيرو كعيي زابير ولدو تكعتي يخم سمو بروخ يخون أملاخنا سنايم زابير أبو حجد ما بمنفس كاخت مهرانا نتصلي علنا بقيتها بيسوس كريستوس من السخا عبيخا السخا صلال حابناخا السخا ردائناخا السخا فقريخا مو قويتا تمسجن زابير أبو نعين باريخا السخا بعلخا بهندبتي كتزارب يتصلي علخو منفس قدوس السخا تزارب السخا تزارب قويتا حساب كايمصا مخر كايمصا قال كايمصا بإيسوس كريستوس نعخا نمنفس قدوس حليفنا نهبك علنا زابير أبو حواتا يردا نعاي ردا زابير أبو سلت ردانا نمسكنا كالنا سلق قالكا تمسكن بشم تفكرو دخا بشم يسوس آمين يسوس كويتايو لما عالتي النريو أقلقلوت حمرت دخوننا أقلقلوت حسابنا كنري ناي أقلقلوت حمبرتي ليلو أرستو يسوس قويتاي أملاخنا سنايو كاب زابير زخونا أقلقلوت ناي ديابيلوس سراح يفرس اكزابير زخبرلهم سبات نزع زوصو زتفوسه أقلقلوت زتسرع يخون بأملخو وشتي أب أملخو وشتي نعتو بأملخو زي لوات نجارات كعيلن بأملخو استجمر أقلقلوت انتي اندا هون يخيد اندا سفح اندا لعلي يخيد أقلقلوت زترأي أقلقلوت كاب أملخ زخونة حساب مخرنا يجزأبير زخونة مسرت زلوا يخون بأملخو زجمر كل جزين تهلوا برخت على وحواتي سمو بروخ يخون أب كبر حواريات كن رأينا معرف 10 قبر حواريات معرف 10 أب كاب كلته جميرو كان ببو إزياتهم نجزأبير كجلجلو كصامو كلو منفس قدوس نتي أنا زمسرت كوا أجلجلوت نبارنباسن ساولن فلويلي بلوم مس صامون مس صليون أداوم أمبرلهم أمو عفانوهم إلو مخنياتو انتاي كقبرو كلو كصامون كصليون كلو اجزابير نتي زمرص كوا عيو انتاي كبرو لي فليو لي إلو مخنياتو انتاي سلاز كبرو أب اجزابير سلا خوف فيلم انتاي كقبرو متجمرو كصليون نجزابير كصامون متجمرو انتاي جيروهم وهبت تواهيبهم نيروميم جن اتي أقلقلوت نأقلقلوت كفليو نأقلقلوت كوصو انتاي جيرومهم إيدوم أمبيروم انتاي قبروهم أفانوهم مخنياتو أبتي أقلقلوتهم أفتي ناتهم نجر انتاي نيرو نايجز أبير حسب مخر أملاخ دليت أملاخ صوعيت أملاخ نيروهم سلازي انتاي قبروهم نيروهم كفانوهم نيرو بمنتاي بصومن بصولوتن أبتحت أبير انتاي كوينم بركخ خيلهم أملخون أملاخ انداملخو نجز أبير كتصوعو نجز أبير كجلجلو فليمهم مخنياتو انتاي جيروهم اجز أبير نزع يوزن انتاي جبرو ليلوهم فليلي مخنياتو دمس إيمتسيو نجز أبير حساب متسيو نجز أبير مرحيت متسيو نجز أبير نجر متسيو مخنياتو أب صومن صلوتن كتكون كلها صومن صلوتن كبهال كله مس جزء مس أملاخ جزء محلاف مالتيو صلوت مس جزء أبير مزرر أبيو مخنياتو أب صومن صلوتن كتكون كلها كل نجار انت خاتجبر حسب كان قلب خان أب أملاخ يزخون مسك زابير يخا جزية توسد مسك زابير يخا تحلف قالوا تستنتنو قالوا تنببو أب زابير دماني
تتصلي شعو انتي خون نا اغزابير دمص يمص نا اغزابير حساب يمص نا اغزابير دليت يمص نا اغزابير هلونا يمص اغزابير سق አይብልኝ ምክንያቱ ንዓኻ ይግዛእ ኣለኹ ንዓኻ ይምብርከኽ ኣለኹ ኣባኻ መጽእ ኣለኹ ካባኻ ሓሊፈሞ ኣበይ ክኸይድ ኢኻ ትብሎ ዘለኻ ከመቦን ወድን ኮንካ ኢኻ ተዘራርቦ ዘለኻ ጸሎት ምስ እግዚአብሔር ምዝርራብ ይወተይ ምክንያቱ ንዓበይ ዕዮ እንታይ ዝገብሮም ዘሎ ዝጽውዖም ዘሎ ካፍቲ ሰዓት ተጀሚሩ አገልግሎቶም ክትሓዛይ ንርኢዮን ኢና ምክንያቱ ወጽኦም እዮም ንዓለም በጽሖም እዮም ነዚዩ እትንሳቶም ዘገልገልዎ አባና በጽሕ ዘሎ ጳውሎስ ዝጻሐፎ መልእክትታትዩ አባና በጽሕ ዘሎ ተአምር ዝኾነ ነገራት እንርኢ ዘለና ማለት እዩ ስጋዕ ሕጂ ጎይታ ኢየሱስ ስጋዕ ዝመጽእ እንታይ ክኸውን እዩ ክቅጽል እዩ ኣይቋርጽን እዩ ዘይቋርጽ አገልግሎት እንታይ ኮይኑ ተጀሚሩ ሐዋርያት ዘይቋርጽ ሐዋርያት እንዳተኩኡ ነቢያት እንዳተኩኡ መምሃራን እንዳተኩኡ ወንጌላውያን እንዳተኩኡ እዮም ስጋዕ ሕጂ በጽሕና ምክንያቱ ገሊኦም ኣብ ግዜ ሐዋርያት ጥራሕ ነይሩ ከምዚ ዝበሃል የለን መንፈስ እግዚአብሔር ኩሉ ግዜ ሓደ ስጋዕ ክርስቶስ ኢየሱስ ዝመጽእ እዚ ክሰርሕ እዚ ቃል እዚ ክኸይድ እዚ ቃል እዚ ክዓይ ሕጂ ልክ ከምቲ በዓል ጳውሎስን ሳውልን ባርናባስን ዝተፈለዩ ልክ ከምኦም ከዓ ሕጂውን ዝፍለዩ ዝቅጽሉ እቲ ወለዶ እንዳቀጸለ ዝኸይድ ስጋዕ ጎይታ ኢየሱስ ዝምለስ ምክንያቱ ስራሕ አምላኽ እንታይ ይከውን ማንም ጠጣው ከብሎ አይክልኒ አይዕገትኒ ናይ እግዚአብሔር ስራሕ ምክንያቱ ሰብ ይኽግድቦ ዝኽእልም ክግደብ ዝኽእል ሰብ ንገዛርሱ ክግደብ ይኽእል ስራሕ ናይ እግዚአብሔር ግን አይግደብኒ ሎሚ ስኻት አበኻዮ ካልእ ሰብ አለው ሎሚ አነንተ አበኽዎ ካልእ ሰብ አለው እግዚአብሔር ኩሉ ግዜ ሰብ አለው እናይ ሰብ ሽግር የብሉን እግዚአብሔር ተደሊው በዓሉ ቀስቂሱ እንታይ ገብር ይኽእል ከውጽእ ይኽእል ከተንስእ ይኽእል ወይልኻ እስኻ ዝተዋሃበካ ምኽሊት ደይ ምሽራፍካ ወይልኻ ንዓኽ እምበር እግዚአብሔር ሰብ አለው እግዚአብሔር ሽግር የብሉ ንበዓልኻ ይትረብሓ እንተ አገልገልካዮ ረብሓኻ ንዓኻ እዩ ዓስቢ ትረክብ ኣብ ሰማይ እነገልግሎን አምላኽ ክንድሕን ዘይኮነስ ድሕና ዓስቢ ክንረክብ ኢና ነገልግሎ ስለዚህ ሓጎስ ተሓጉስና ኢና ነገልግሎ ምክንያቱ ሕጉስ ወሃበ ሕጉስ አገልጋሊ ይዝደል እግዚአብሔር እንዳጉረምረም ካይኮንካ ንእግዚአብሔር ተገልግሎ እንዳምለኽካዮ እሰይ እንዳበልካ ኻተም እግዚአብሔር ከም ድፈተው ይግበር እግዚአብሔር ድላዩ ይስራሕ እግዚአብሔር ድላዩ ይግበር ኣብ ዘቀመጠካ ተቀመጥ ኣብ ዝጸዋዓካ ኪድ እግዚአብሔር ሽግር የብሉን እግዚአብሔር ናይ ሰብ ሽግር የብሉን ንባዕልኻ ግን እንታይ ይኩን ውጻእ አምላኽና ሰናዩ እግዚአብሔር ተሐጉስካ ኢኻ ተገልግሎ ብኩሉ ነገር ሕጉስ ክትከውን ይዝደሊ ምክንያቱ ሓጎስኩም ሙሉእ ምእንቲ ክኸውን ብሽመይ ለመንኩሞ ካብ ኣቦ ክትቀበሉ ኢኹም ኢሉ ሓጎስና እንታይ ዝኸውን ሙሉእ ይዝኸውን ንእግዚአብሔር ጸበባ ናይ ስጋ ጸበባ ይዘለና ናይ መንፈስ ጸበባ ግን የለን ምክንያቱ አሎት ወሃቢ አሎት ሁሉ ኸአሊ አሎት ሁሉ ዝገብር እቲ ሰማይን ምድርን ዝፈጠረ ብደይ አንድ ጠጣው ዘብል አምላኽ አሎ ፈጣርን በር ፍጡር አይኮነን ስለዚህ እሱ አይደክም አይሕለል ስሙ ብሩኽ ይኹን ኢየሱስ ሰናይ ይሕዋተይ ስለዚህ እዚአቶም ንዕዮ እንታይ ኮይኖም ተፈልዮም ነዚኦም ከአኒ ኣብ ዝኸድዎ ይኺዱ እንታይ ዘይኮኑ ዘይደኽሙን ዘይሕለሉ ስለዚህ ኣብ አምልኾ ዝተመስረተ አገልግሎት አይቋርጽም ኣብ አምልኾ ዘይተመስረተ አገልግሎት ግን እንታይ ይኸውን ብስጋ ስለዝኾነ ይቋርጽ ምክንያቱ ኣብ አምልኾ እንታይ ኣሎ ሓጎሳል አምልኾ ማለት እኮ እዚ በመዝሙር ንዘሎ ጥራሕ አይኮን ጸሎት አምልኾ እዩ ቃል አምላኽ አምልኾ እዩ ወንጌል መምስካር አምልኾ እዩ መሃብ አምልኾ እዩ ምብጻሕ አምልኾ እዩ ንአምላኽ መምላኽ ማለት እዩ በቃ በሐፂሩስ ንአምላኽ እቲ ትእዛዝ አምላኽ መፍጻም ማለት እዩ አምልኾ ንመን ኢኻ ተምልኽ ነቲ ሰማይን ምድርን ዝፈጠረ እግዚአብሔር ስለዚህ አምልኾ እንታይ እዩ ቀጻሊ እዩ ዘቋርጽ አይኮነን ሕዋተይ
ኢየሱስ ጎይታ እዩ እስኪ እንዳረአና የብቃል አምላክ ክንከይዲና ስሙ ብሩኽ ይኹን አምላኽና ድንቅ እዩ ስለዚህ كل جزءنا እግዚአብሔር ከተምልኾ ከለኻ ሓይሊኻ ትውስኽ ሓይሊኻ እንዳተዓጠቀ ይድኸይድ ወላ ሓንቲ እንታይ ክትከውን ኣይትኽእልኒኻ ንድሕሪት ዘጠምት የብልካ ምክንያቱ ንዑ ኣሚንካ ኢኻ እንታይ ኮይንካ ዘለኻ ወፂካ ዘለኻ ስሙ ብሩኽ ይኹን ኣብ ትንቢት ዮናስ ክንከይድና ምዕራፍ 1 ካብ 7 ተጀሚሩ ከንብቦ ንሓድ ሕዶም ድማ እዚ መከራ እዚ ብሰርመን ይኾነና ከም ዘሎ ምእንቲ ክንፈልሲ ንዑ ዕጫ ነውድቕ ተባሃሉ ሽዑ ዕጫ ኣውደቑ እታ ዕጫ ከዓ ኣብ ዮናስ በጽሐት ንሳቶም ከዓ ንገረና ኮታ እዚ ረኺቡና ዘሎ መከራስ ብሰርመን እዩ ዕዮኻ እንታይ እዩ ካበይከ መጺካ በዓል ኣይናይ ሃገር ኢኻ ካብ ኣይናይ ህዝቢ ኢኻ ኢሎም ሓተትዎ ሕሰብዎ ክንደይ ዓይነት ሕቶ ይሓትዎ ኣለዉ ካበይ መጺካ ኢሎሞ ካበይ መጺካ ካበይ ናይ ዓሌት ኢኻ በዓል መን ኢኻ እንታይ ዓሌትካ ካበይ መጺካ ኢኻ እንታይ ኢኻ ንስኻ እንታይ ኢኻ ስራሕካ እንታይ ኢሎም ማለት ህዝቢ ኣምላኽ እንታይ ስራሕካ ናይ ዜጋ ኢኻ እንታይ ኢኻ ካበይኻ መጺካ እንታይ ኢኻ ብሰንክኻ እዚ መከራ ዝበጽሓና ዘሎ እንታይ ኢኻ ንስኻ በዓል መን ኢኻ ህዝቢ ኣምላኽ ብሰንክና ብዙሕ ነገር ይባላሸሉ ንሕና ብቕንዕና ዘይምኻድና ብዙሕ ነገር ይባላሾ ዓለም እንታይ ትኸውን ትሕመስ ንሕና እንድሕር ዘይተስተኻኸልና ናይ ቤተ ክርስቲያን ድኻም ህዝቢ ይሕመስ ናይ ኣገልገልቲ ቅንዕና ዘይምህላው ነፍሳት ይብተና ኣበይ ኢኻ ዘለኻ እንታዩ ብሰፊሑ ክነግረኩም ናይ ህዝብና መከራ ናይ ቤተ ክርስቲያን መከራ ይውጻልኩ ቤተ ክርስቲያን እንተ ትጥዒ ህዝብና ክትዒ ምኻለ ሃገርና ክትዒ ምኻለት መራሕትና ክትዒው ምኻሉ ቤተ ክርስቲያን ስለ ዘይጣዓየት መከራ ዝመጽእ ዘሎ ብሰንኪ መራሕቲ ቤተ ክርስቲያን ብቕንዕና ዘይምኻዶም እዩ ፍትሒ ካበይ ይወጽእ ካብ ጽዮን ንሕና ኢና ኣሕዋተይ ፍትሒ ካበይ ድመጽእ ዕርቂ ካበይ ዝመጽእ ካብ ጽዮን ይወጽእ ካብ ቤተ ክርስቲያን ይወጽእ መንግስትን ካህናትን ማለት እንታይ ማለት እዩ መንግስትን ካህናትን ካህን እንታይ ይገብር ይማልድ መንግስት እንታይ ይገብር ይዓርቅ ሸይጣን እኮ ኣብ ትሕቲ እግርና እዩ ዓለም ዝግልብጥ መንፈስ ኣምላኽ ኣብ ውሽጥና ከሎ ንሕና ግን ነናሓድሕድና ስራሕ ተዋሂብና ንባላዕ ህዝቢ ኤርትራ ስማዕ ኣብ እግዚአብሔር ተመለስ ሽዑ መንገድኻ እንታይ ክኸውን እዩ ክቐንዕ እዩ ስራሕካ ገዲፍካ ኣብ ምንታይ ኢኻ ዘለኻ ኣብ ሃለውለው መላእኽቲ ብመርፍእ ይሓልፍ ብላማ ይሓልፍ ድዩ መላእኽቲ ሰገራ ይወጹ ድዮም ክትብል ኢኻ ትውዕል መልአኽ ብላማ ይሕለፍ መልአኽ ሰገራ ይውጻእ ንዓኻ ዘመልክተካ ይኮነ ከምኡ ኮይና ኣብ ቤተ ክርስቲያን ትሕመስ ደላ ነናሓድሕዶም ይባልዑ ይማናጨቱ ብርክኽ ተድብሉ ግን ፍትሒ መወጸልና ነይሩ ካብ ኣምላኽ ህዝብና እንታይ ኮይኑ ይዓብድ ኣሎ ዕብዳና ቤተ ክርስቲያን ደይኮነን ዘሎ ሽም ኣምላኽ ዝፈልጡ ደይኮኑ እንድጽለሉ ዘለዉ ኣሕዋተይ
نحنا سرحنا ስለዘቋረጽና ጥራሕ እዩ ንሓድሕና ስለተባላዕና ጥራሕ እዩ ስለዚህ እዚኦም ካንታይ ብልወሎ ብሰንክኻ እዚ እንታይ ገይሩና ደሎ ወሪድና ዘሎሲ ካበይ ኸመጽኢካ በዓል መን ኢኻ ብሰንክ መን እዩ መጀመርያ ኮን ጨኒቅዎም እዩ እንታይ ክንገብር ብሰንክ መን እዩ ሓደ ነገር አስተውዕሎም ብሰንክ መን እዩ እዚ መከራዚ ወሪድና ዘሎ አስተውዕልና ደንፈልጥ ብሰንክ መን ከም ዝመጸና ዘሎ እንታይ ኮይና ከም ዘለና አበይ ወዲቅና ከም ዘለና ካብ ካህን መርገም አይወጽን ይሕዋተይ ካብ ካህን ምርቃ ጥራሕ ይወጽእ ካብ ካህን ፍቅሪ ጥራሕ ይወጽእ ካህን ማለዲው ካህን ገጽ እግዚአብሔር ይዝደሊ ነቢና እግዚአብሔር ነገር ጥራሕ ይክሰምዕ ዝደሊ ሰሚዑ እኮ ዮናስ እግዚአብሔር ሩህ ምዃኑ ስለዝፈለጠ ይዛድም ዘሎ እግዚአብሔር ደንቃጽ ስለዝኾነ ሐሳቡ ከይበሃል ይኮ ዝሃድም ዘሎ እምበር እግዚአብሔር እኮ መልእክት ይብዎ እዩ እግዚአብሔር እኮ መልእክት ነጊርዎ ይኮ እግዚአብሔር ግን ጻድቅ ህዝቡ እንድሕር አብ እግዚአብሔር ተመሊሱ መሐሪ ከም ዝኾነ ፈልጥ እዩ ጽቡቅ ገይሩ ድምጽ አምላኽ ሰሚዑ እዩ ነነዌ ተደይ ተመሊሳ ክትግልበጥ ያ ምስ እግዚአብሔር እኮ ተዛራሪቡ እዩ እኮ ድሕር ልዕሊልና አንቢብናዮ ምክንያቱ ይልዎም እኮ እስኻ ከም ትምሕሮም ፈልጥ ግን ንዓይ ሐሳቡ ክብሉኒ አታንሽም ካብ ኳ ክትጣበቅ كندينا نشمنا نطابق زلنا حواتي كندينا خاين بحال نفرح شمتنا نبر بزعبا قدوسان بزعبا اباقي هلم يبلا اي قد شنن يزبلو كايم بلبوم عفوم تدي بلا بلبوم كن بعلو نفلطا دلاين يخونا يبلع نعيده قدسن كن هوم يبال طرحي كوم كاي منبرهم كايوها منبرهم كاي سلطانهم كو منبرهم يقلبط ግን ሎ ማልቲ ሳቤርኮ ህይወት ሕሊፍለኒ ነተናባገ ስለዚህ ንሱ ኸአ ንባዓሉ ሐሳቡ ኸይበሃል ይሃድማሉና ትርሲስ ስለዚህ ንሳቶም ከአ ብሰንክ መን ይዚ ወሪድና ዘሎ ብሰንክ መን ኮንዩ حنت معلت دخون بسنك من يلنا فقد كيخون يلنا دو أب እግዚአብሔር أوي نبل نخون زمن يمتصالنا حواتي زمن يمتصالنا سب كحرد كله من إسات كحرد كله سب كم إنسسا كحرد كله و بتكريستيان تاي كم تقبر دلنا عايشان كنيو أي وحدنا نكو أمنتي يا أي فتح قوات اللي بوره فتح دوات ببركيو فتح دوات كاب أملاخيو كاب سب فتح يلن فتح كاب أملاخيو سلزي أبكن مجزء بهير كنا قوي خلنا محرتنا يجزء بهير يمتس رخيبو نازلو مكراس بسر من ايو عيا خاخي انتايو حاده كابي مصيكا كلته بعل عيناي هاجر ايخا ثلاثه كابي عيناي حزبي ايخا اربعه حتو حتيتم انتاي زخونه بوينت زخونه حتو حتيتم نسو خا انا ابراويه رايو أنا خامني يلوم إبراوي أنا خا إبراوي يلوم إتي بحرن يبسن زفت أرق زعبير أملاخ سماي ون زملخ إيه يلوم إتي كل نت بحر زفت أرو نلو يا زملخ كويس بلوم زلو نت بحر زفت أرق نزيم معبل نفاس نعوز إزز نعو إذا ملخ هوريات انتايلهم إزز بحر النفاسن إززوس من كونيو
كايم يلمو صد كايلو أتبحري هدي الواس هدي إله بقالو كاينو كله زززو بقالو كاينو نخلو فاتيرو اتبقالو زفاتره اتنيبس زفاتره اتنسمايات بسنزر زلكعه تنبدر زفاتره اتنبحر زفاتره اتي نماي كم امن زغمره املاخ كايو نعو يا زملخ املاخ تسماين مدرين بدي عند تطو زبله نعو يا زملخ كايلو نعو تملخ تخوين كاداني تطو زي تبلو نعو زملخ كو تطو يزبلو نعو زملخ كو كوينا تطو يزبلو نعو زملخ كو بحر تطو يزبلو نعو زملخ كوني مدري سد كم تهدئ يزقبر يسوس لومو دي دخيمو يسوس هاي دخمن يسوس كوي دخمن اتمس أولوس زنبرة يسوس كوي زملخو أي دخمن حزب أملاخ أي تلوت أنو كو كويتا أي لوت أنيو تملس حزب أملاخ تعرى من قدها أعري سلازي اتي سماين مدرن زفات أرى أملاخ يزملخ أنا قال أملاك سايك بلوخ وشتا يندد أنا تقالوا هي ويحواتي أنا نجزء رأسين كلها يخوم زبلا زلخ نعهم هاي كون سماين مدرن زفات أرى زابيرين أنا ملخ لذي تزملوخ أملاخ سماين مدرن زفات أرى أملاخ يزملخ بلوم شعور اتم سبات نسو كابجز إجزابير كرحق يهدم كم زلو بعلو سلازنا جرم فلتو بعلو سلازنا جرم تاجرم فليت أما كاب إجزابير يزهدم زلو بسنكو يخات مكرا مسيوم بسنكنا كو أي مكرا دبتصهم زلو حوات اتو ما بسالمات زلوكو بسنك حزب أملاخ ايو مكرا زمتصهم زلو نحنا نعاتاتهم كنوص تتصوعناس نعاتاتهم مطفئت خوينا انتي لوم نسب كلاتيا نحد عدكم تتبالعكم سي كي تطافقوا تتنققوا كي تطافقوا انتي قبروا تتنققوا كبيد خونا متنققتا نحد عدكم انت تبالعكم اب حد حسب ممصا كوينا ابينا اتناتو جوجله يوص اتناتو راي يوص اتناتو نماني مخطرنفو مطرنفو كو تسعينو حزب املاخ اتا مطرنف تسعينو نخفات كخون كله سمامع نسناي كخون كله تبتن تايو غدو مفتاحن كون كوينا تصوعنا مفتاحي عالم مفتاح تدلي الله حزبنا مفتاح يدلله لومي نبخيلو ساعات ايو فتينا تصلينا لومي بقدم املاح اوي نبللو غزي ايو بلعنا سلت صقمنا كبدنا سلت زبلع ما يوعي سلت تعصبنا صبا سلت ستنا اما مغزا سلت دقسنا حزب خان برح الرديدلو أملاك كرد أنا أبغى زابير نملس نحنا نأكلنا أبغى زابير تسألينا حواتي نحنا بلب نجزابير نتقاتيتنا زابير كسمعنا زابير بحد موسى نجبسي كاب جبسي وتيومي نسرائيل أنا كل جزء دبلو حد موسى نديوتي وما تقويتا حد موسى كأيو نسرائيل كاب جبسي حزوا موتيو جن تا حزبي سمع وريده إلو سلازبلو قدم እግዚአብሔር مبالا قدم እግዚአብሔር مفتحي مت كستو يمنقصا كستو يبلو اسي يكون انت مفتحي فقادك خباخا يمصا نا እግዚአብሔር حساب كمصي نخستو نقلو نخستو العلو تدمص انت تفلطو أملاخ بعلو دلاي يكبر اسكي بعلها ورد دينا نبلو بعلها نعا اسخا دانينا ناتكا داننت يبلص حوارياتكو اتمعبل مصفعم تايميلو اب قويتا يم اويم
ንጎይታ ኸኣኒ ጸጥ በሊሉ ጸጥ ኣቢልዎ ንጎይታ ኣብ መርከብካ ደቂስካ ግን ኦይ ምባል ግን ጥቕሚ ይብሉ ኣብ ጎይታ ኦይ ምባል ግን ረብሓ ኣለዎ ስለዚ እቲ ተመስሪትና ኣሎ ዘለና ኣምልኾስ ካብ ምንታይ ዝተበገሰ እዩ ጻውዒትካ እንታይ እዩ ኣበይ ኻ ዘለኻ ኣበይ ቦታ ኻ ዘለኻ ኣብደይ ቦታ ኻ ስለ ዘለኻ እኮ እቲ መከራ መጺና ዘሎ ኣብደይ ጻውዒቱ ኮፍ ስለ ዝበለ እኮ እዩ ነቲ ጸጋ ዘለዎ ብቐርንኻ ወጊእካ ትሰጎ ነቲ ጸጋ ዘይብሉ ብኢትካ ኮፍ ተብሎ ስኮ ተጋላቢጦች ኮይኑ ሕዋተይ እግዚአብሔር ከዓይ እኮ ብኢዱ ሒዝናዮ ስለዚ ኣቦትኡ ዝተቐመጠ እዩ ስርሑ ዮናስ እኮ ስርሑ ገዲፉ ስለ ዝሃድም ደሎ እዩ ስራሕካ እንታይ እዩ ኢልዎ ዓሌትካ እንታይ እዩ ካበይ ሃገር ከመጺኻ ኣመጻጽኣኻ ካበይ ሕዋተይ ከመይ መጺና ከመይና ተመስሪትና ኣብ ቁኑዕ ነገር እንድሕር ተመስሪትና ክብሪ ኣምላክ ክንርኢና ስለዚ ኣብ ቦታና ክንህሉ እግዚአብሔር ይደልየና ምክንያቱ እንታይና ንገብር ዘለና መሰረት ኣቕሚጥና ኢና ንኸይድ ቦታና እንድሕር ተረዲእና እቲ ዕዮ እንታይ ክኸውን እዩ ክሰልጥ እዩ እቲ ዕዮ እንታይ ክኸውን እዩ ክስራሕ እዩ እቲ ቦታ እንታይ ክኸውን እዩ ክብፅሕ እዩ ስለዚ ንሕና ንጀምር እሞ ብኣና እሞ ይጀመር እግዚአብሔር ድማ ከስልጥ ከሎ ክንርኢና ምክንያቱ ኮፍ ንበል እሞ መንገድና ንጸብጽብ ኮፍ ንበል እሞ መንገድና ነማዕዱ እቲ ኣቕሚዑ ዝኹዓተ እሱ እዩ ረብሓ ዝረክብ ስለዚ ኣቕሚቕና ኩዑት ይደልየና እግዚአብሔር ስሙ ብሩኽ ይኹን ስለዚ ድማ ኣዝዮም ፈርሑ እሞ ስለምንታይ ደኣ እዚ ገበርካ ከኣበልዎ እቲ ባሕሪ ማዕበል እናበርትዐ ይኸይድ ስለ ዝነበረ ከኣ ንሳቶም ባሕሪ ካድኣሎምሲ እንታይ ንግበር በሉ ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሓኩም ፈሊጠ ኣለኹ እሞ ኣልዒልኩም ናብ ባሕሪ ደርብዩኒ እቲ ባሕሪ ከኣ ካድኣልኩም እዩ በሉ ዮናስ እንታይ ኮይኑ ጥፍኣቱ ተረዲኡ ብሰረዩ እዚ መጽኡ ኣነ ዋጋ ክኸፍል ኣነ ክመውት ንዓይ ሕሊፍኩም እንታይ ግበሩኒ ሃቡኒ ብገዛእ ፍቃዱ ኣይትደርብዩኒ ኢሉ ኣይተኸራኸረ ምክንያቱ ዝተረድኦ ነገር ኣለዎ ስለተረድኦ እንታይ ገይሩ ንዓይ ደርብዩኒ እስኻትኩም ካብ ትሞቱ ኣነ ክመውት ስለዚ እንታይ ገይሮሞ ንዕኡ ክድርብይዎ እሱ ከዓ እንታይ ኮይኑ ፍቃደኛ ኮይኑ ፍቃድካ ምስ ሃብካ እዩ እግዚአብሔር ዝሰርሕ ፍቃድካ ምስ ሃብካ እዩ ጎይታ ዝዓይ ፍቃድካ ከይሃብካ ግን ሰባት ጥራሕኻ ትሕምስ ትብፅብፆም ነፍሳት ይገላበጣ ነገራት ኣይዕረን ምእታው ምውፅኡ ዝተሓንከረ ይኸውን በየን ትእትዎ በየን ተውፅኦ ኣይትፈልጦን ነገር ግልብጥብጥ ይብል ናይ አገልግሎት ናይ ስራሕ ናይ እዩ ኣምላኽ ብጸጋን ብምርሒት ጎይታን ይዝዕይ ሕዋተይ ብኽእለትን ብፍልጠትን ኣይኮነን ብናይ ጎይታ ጸጋ ይዝኽየድ ኣብ ሓድሽ ኪዳን ኢና ዘለና ኣብ ዘመን ጸጋ ኢና ዘለና ጸጋና ክንፈልጦ ይግባአና ሕዋተይ ጸጋና እንድሕር ተረዳእና ከዓ ንጎይታ ክንሓቶ ይግባአና ኣብቲ ተቐመጠና ከዓ ክንቅመጥ ይግባአና ኣብ ዘይ ቦታና እንድሕር ኣቲና ኢና ነባላሹ ዘለና ስለዚ ኣብ ቦታና ክንቅመጥ እቲ ጻውዒትና ነቲ ጻውዒትና ግን ዋጋ ክንከፍለሉ ይግባአና ዋጋ ይኸፍል ኣሎ ዮናስ በዓይ ደርብዩኒ ኢልዎም ፍቃዱ ሂብዎም በቃ ብሰንከዩ እዚ ሁሉ መጽኢኩም ዘሎ ኢልዎም ስለዚ ብሰንክና ደኾን ነገራት ይባላሹ ይሁሉ ኸውን ብሰንክና ደኾን ይጋላበጥ ይሁሉ ኸውን ብሰንክና ደሞ ማዕበል ይተላዒሉ ይሁሉ ኸውን እስኪ ሕስብ ነብል እስኪ ምጅማርና ነጸብቕ ሕዋተይ እስኪ ነገራትና ክጽብቕ እስኪ ንብዙሓት ተረፍ ክንከውን ሕዋተይ እስኪ ነዚ ጨኒቕዎ ዘሎ ህዝቢ ክንርኢ ንሕና
دحنا نحواتي جن عيو لنا نحنا عمليتنا نحواتي جن زي ملوقو اللونا زي ملوطو اللونا سلازي نتي زي ملط نتي اب صلمات زلو حزبي يو املاخ صوعنا ارقي نحنا سي تعارقوا ندابل اب كند املاخ كوينا تعارقوا ندابلنا انتي نغبركم علينا نصوعكم علينا عرقتي نعنا يو اقوي من نابسي امباسادرات غيرو زقومنا نعنا يو منغست املاخ بانا يتغاد بانا يتغلص نحنا عيو كن عيو እግዚአብሔር صوعنا يوناس عيو اقاريط يزهدم زلو زخيد زلو سلازي افتي استتصوعنالو دو كنبل املاخ يدلينا الله حواتي سلازي انتي كنكون يدلينا غويتا تجيهنا كن عي يدلينا تجوه عياي يزفتو እግዚአብሔር نتي سرح املاخ شلل لبلسي رغوم يكون يبلنا እግዚአብሔር قال سلازي نتنا እግዚአብሔር سرح شلل كنبل እግዚአብሔር አይፈቱኒ እግዚአብሔር نفو عياي يغرمكم እግዚአብሔር ሐካይ ሰብ አይፈቱኒ ከምቲ አምሳሌ ዝብሎ ሐካይ ሲሉ አብ ዓራቱ ከምቲ ማዕጾ አውንዱ ዝመላለስ ሐካይ ድማ አብ ዓራቱ ይሰውር ኪድ ደገውጻ ተበልካይ አንበሳሎ ይብል ይሉ ሓንቲ ነገር ተስሕቀንላ ኩሉ ግዜ ከም ብባኸለኹ ኢዱ ናብ ጻሕሉ ይእቱሞ ናብ አፉ መምላስ ይከይልዎ مخنياتو سي إدو صافت تصحلقتي والله كاوطينو مبلعسي يهكا كل جزي بقى بطعمي تسحقني بقى انتايو معرخ اندايو هكاي كي دقة تبلكاي انبسالو انبسا قبل عني يبل عفت عرات قن مول معاتي يفسور سلازي هكاي سب اكزابير يفتو تاتاري يزفتو بقى نقوتا سي راباقا اندالبل نقوتا سي سروحو زوفر كايدو دملس عيوز عي وانجيل كنواتسك لنا قري قال لو ما عاد تذكر لا قال مش شعي من يذكره بعل باولوس يتذكره بقري ايبلو بتميت ايبلو بترانسبورت ايبلو بخمي عينت نغرات يخدو خمزلو كل جزء ازيا كليك تقبرنا كل جزء انت دول يدول بقى سمكو خمس غيرو ميمت وانجيل امصيمو يبل نحنا ግን ቆላ ቁርጥ ሆነኮ ጓንትሎ እኹል ክዳን እኮ ደሪምና ንኸይድ ሞ በትራንስፖርቲና ንኸይድ ግን እንታይ ንገብር ምኽንያት ንፈጥር كل ጊዜ ንነፍሰይ እንድሕር ኮሚታት ዓይነት ሓሳብ መጽኒ ይወቅሳኹም ገይረ ማለት እዩ እግዚአብሔር ይርዳአና እግዚአብሔር ይደግፈና ክንደይ ኳም በሰይፍ ዘሐልፉ ክንደይ ኳም ንወንጌል ከብጽሑኮ ለዓልን ታሕትን ዝብሉ እግዚአብሔር ይደግፈና ዋተይ እግዚአብሔር ነቲ ዘሃበና ጸጋ ክንዓየሉ እግዚአብሔር ክንጎየሉ ክንፈጥነሉ እግዚአብሔር ጸጉ ይብዛልና ስለዚህ እዚ ኸአ እዩ ኩሉ ገሊጽሎም ስለዚህ ንዓይ ከአ ኣብቲ ባሕሪ ደርብዩኒ ኢልዎም ማለት እዩ ስሙ ብሩኽ ይኹን እግዚአብሔር ከአ ኒዮናስ ዓሳ ኣዳሊሉ كبد عتا سلسته معلتي تصنحو مخنياتو انتاي كغبر كنصح نيرو كملس نيرو نايوناس تاريخ اندحرينايو نتا غلعو خماني بحنت معلت زحررت كبك خلو اتي سلسته 120 شحده اخر حزبي يكونن ناتي يكونن اسخا غنزا حنت معلت بوقيلا زحررت امو بعلخا ديستخايا زي كوسكوس كايا سلدت لنتلكا تنت حزبو እግዚአብሔር ይحل እንጂ ነት ህዝቢ እግዚአብሔር ይحل እንጂ ስለዚህ ኒ ዕዮ አምላኽ ክንዓይ ኣብ አምልኾ ዝተመስረተ ዕዮ እንተጀሚርና ጠጠው ክንብል ኣይንኽእልን ኢና ምክንያቱ እንታይ ሒዝና ወፂና ከም ዘለና አምላኽ ስለዝፈልጥ ስሙ ብሩኽ ይኹን ስለዚህ ካብ ምጉርምራምን ካብዚ ናይ ዮናስ مهدامن وصينا انتي كنكون يدلينا غويتا اب عيونا كنصنع يدلينا سمو بروخ يكون املاخنا دنقيو
ንሱ ትኩሉ ዝኽእል الشاداي ዝኾነ ጎይታ እዩ ዘለና ስሙ ብሩኽ ይኹን ኣምላኽና መደነቂ ኣብ ሉቃስ ምዕራፍ 10:38 ክንርኢና ክኸዱ ከለው ድማ ኢየሱስ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከኣ ኣብ ቤት ተቐበለቶ ማርያም እትበሃል ሓፍቲ ድማ ነበረታ ንሳ ከኣ ቃል ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት ማርታ ግና ብብዝሒ ምግልጋል ትጽዕር ነበረት ደው ኢላ ከኣ ጎይታይ ሓፍተይ ክትሓድገኒ በይነይ ከገልግልዶ ግዲ የብልካን ኢኻ ክትድግፈኒ እንዶ ንገራ በለቶ ኢየሱስ ድማ ማርታ ማርታ ብብዙሕ ነገር ትጭነቂን ትስህርን ኣለኺ እቲ ዘድሊ ግና ሓደ ነገር ጥራይ እዩ ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ ኢሉ መለሰላ ኣብዚ ክልተ ኣገልገልቲ ኢና ንሪአን ዘለና ማርታ እቲ ምግልጋላ ኣይኮነን ዘሸግር እቲ ምግልጋላ ጽቡቕ እዩ ግን ብዙሕ ትጽዕር ኣለኺ ኢልዋ ብዙሕ ከዓ እንታይ ትጭነቕ ኣለኺ ኢልዋ ኣገልግሎት ብጭንቀት ኣይከውን ሕዋተይ ኣገልግሎት ብጻዕሪ ኣይኮነን ኣገልግሎት ብብዝሒ ሳሪ ኣይኮነን ኣገልግሎት ብብጉርምራም ኣይኮነን ኣገልግሎት በዓል ክስቶ እንዳበልካ ኣይኮነን ኣገልግሎት ብህድኣት ብጸጋ እዩ ብጸጋ ዝመጸ ብኣምልኾ ዝመጸ ኣገልግሎት ንኻልእ ኣየጠምትን እዩ ንሓውኻ ንሓፍትኻ ኣየጠምትን እዩ እንታይ ዝገብረካ ስራሕካ ጥራሕ ኢደ ስራሕካ ምክንያቱ ውህብቶ እዩ ጸጋሲ ውህብቶ እዩ ትውህበትካሲ ደስ እንዳበለካ ኢኻ ትገብሮ ክትሰርዕ ከለኻሲ ድኻም ኣይስማዓካ ምንፅርፃር ኣይስማዓካ ጭንቀት ኣይስማዓካ ክብደት ኣይስማዓካ ተሓጒስካ ኢኻ ትገብሮ ኣይትደክም ኢኻ ጸሊኻ ኣይትደክም ኣንቢብካ ኣይትደክም ጸምካ ኣይትደክም ከይድካ ኣይትደክም ተቐቢልካ ኣይትደክም ሂብካ ኣይትደክም ራሕሪካ ኣይትደክም በጽሕካ ኣይትደክም ኩሉ እንታይ እዩ ብሕጉስ ነገር ኢኻ እንዲዮም ከማነይ ክትገብሮ ከለኻሲ ሓጎስ እዩ ብውሽጥኻ ዝፈልቕ ደስ ይዝብለካ ብምግባርካ ስትሕጎስ እንተደይ ገበርካዮ ግን ተሓርቕ እሳ ኸኣኒ በቃ በቲ ኣገልግሎት ህዝቢ እኳ ይበዝሑ ደሎ ጎይታ መጽኡ ዓለም ብምልእታያ መጽያ ዘላ ንዕኦም ያ ላዕልን ታሕትን ትብላላ ጎይታ ግን ካብ እምደይ ውሰድ ነገር እዩ ዝምህሮም ዘሎ እቲ ካልእ ነገር ድጸንሕ ነገር እዩ መዓሲኻ ንጎይታ ትህቦን ምስኡ ትሰማማዕን መዓሲኻ ተገልግሎን ግዜኻ ክትፈልጥ ክትገል ኣለካ ግዜኻ እንተደይ ፈለጥካዮ ድኻም ኢኻ ትኸውን ትደክም ኢኻ መዓስ ንጎይታ ትረኽቦ መዓሲኻ ትጽሊ መዓሲኻ ሃደ ኢልካ ምስ ጎይታ ርክብ ትገብር መዓሲኻ ድምፂ ጎይታ ትሰምዕ መዓሲኻ ኣብ ትሕቲ ጎይታ ትቕመጥ ማርያም ግዜኣ ትፈልጥ እያ ቅድሚ ምኻዱ እቲ ነገር ካብኡ ክትወስድ ኣብ እግሩ ኮፍ ኢላ እቲኣ ግን ትጽዕር ኣላ ልባ ግን ኣበይ እዩ ዘሎ ማርያም ተቐሚጣቶ ዘላ እዩ ልባ ናብኡሎ እቲ ዕዮ ግን ተዓዮላ ብምንታይ ግን ብፍትወት ኣይኮነን ብዕርቃን እያ ትገብሮ ዘላ ብጻዕሪ እያ ትገብሮ ዘላ ካብ ዓቕማ ንላዕሊ እያ ትጽዕር ዘላ ትደክም ትስህር እያ ዘላ ስለዚ እንታይ ክትገብር ነይርዋ ህድእ ኢላ ኣብ እግሪ ጎይታ ክትቅመጥ ነይርዋ ምክንያቱ ግዜ ኣይፈለጠቶን ሰዓት ይፈለጠቶን መዓስ ግዜ እዩ ንጎይታ ትረኽበሉ ሰዓትሲ ኣፍታ ሰዓቱ ክትረኽቦ ከለኻ ሽዑ እዩ እንታይ ድኸውን ድምፁ ትሰምዖ ምስ ጎይታ ምትሕልላፍ ኮይኑዋ ንጎይታ ተመሓላሊፋቶ ጎይታ ግን መሊስላ ببزح نجار تجنق اللخي ببزح نجار تسهر اللخي مريم جن كاب عزي وصل قدي حري الله قدي حري حريت يتصاوعت حنت نجار الله دس تبلني كاب دليت زي كونس كاب حريت يتبلك على الله نا زي أك حسب خلو بتعمي إنه قويتا ده مسكنه حتى قويتا سلزة حرخانية مسكنة كله يبله مغنياتو قويتا سلزة حرينا ينا متسينا زلنا بدليتنا يكوننا متسينا بحريتنا متسينا أمانة بحريتي متسي خواتي
ስለዚህ ጎይታ ስለዚህ ሓረየና ስሙ ብሩኽ ይኹን ስለዚህ ካብ ሕሬት ንሳኻ ኣኒ ዘዋፃ እንታይ ጌራላ ሓርያ ኣላ ኢልዋ ስለዚህ ስኽ ግን ብብዙሕ ነገር ትፅዕሪ ትደኽምን ኣለኺ ኢልዋ ኣይጉረምረመትን ማርያም ማኣስ ይኹን ሕጂ ግዜኡ ስለዘይኮነ እንታይ ገድሽኒ ሕጂ ከሎ ክጥቀም ኣለኒ ለኣናኡ መፅያ ግዜኣ እንታይ ጌራቶ ኣለልያቶ ክልቲአን ሚዛን ኣለውን ክልቲአን ሕዋቴን ክልቲአን ንጎይታኤን ደፍቅርኦ ክልቲአን ኣብ ክልቲአን ገዛኡ መፅዩ ዘሎ ኣብ ገዛኻ መፅዩ ከመይ ትእንግዶ መንፈስ ቅዱስ ክመፅእ ከሎ ከመይ ትእንግዶ ከመይ ትሰምዖ ልብኻ ዶ ትህቦ እሳኮ ልባ እያ ሂባቶ ልባ ሂባሲ ኣብ እግሪ ጎይታ ኮፍ ኢላ ዘገርም ነገር እዩ ምክንያቱ ትተገበረላ ኣይረሳዓቶም ጎይታ ስሙ ብሩኽ ይኹን ስለዚ ኣገልግሎት ከዓኒ ብምንታዩ ብሓጎስ ብኣምልኾ ተሓጒስካ እትገብሮ እዩ ስሙ ብሩኽ ይኹን ኣምላኽና ድንቂ ሕዋተይ ስለዚ ምስ ጎይታ ኩሉ ግዜ ክንጠብቕ ይደልየና ናይ ሕሬት ዝፀዋዓና ኣምላኽ ስሙ ብሩኽ ይኹን ኣምላኽና ድንቂ እዩ ምስቲ ግዜ ክንከይድ ካልእ ግዜ ክንቅፅሎ ኢና ኢየሱስ ጎይታ እዩ ብዛዕባ ኣምልኾ ዝብል ሰፊሕ ትምህርቲ እዩ ዘለዎ